ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎም ሶኒ 17 ጥቅምቲ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታት ክፍልም። ኣብ ዞባ ደቡብ መደባት ምዕቃብ ማይን ሓመድን ብዕዙዝ ተሳትፎ ኩሉ ኣካል ሕብረተሰብ ክድፍኣሉ ጻውዒት ቀሪቡ። ኣብ ንኡስ ዞባ ኣቑርደት ኣብ ዝተኻየደ ዋዕላ ንጥፈታት ትምህርቲ ንምድንፋዕ ተዘትዩ። ተጻዋርነት ሕማም ቲቢ ዘጥረዩ ሕሙማት ዝእለይሉ ሆስፒታል መርሓኖ ኣብ ሕውየት ሕማም ዝምስገን ኣበርክቶ ይገብር ኣሎ። መንግስቲ ኡጋንዳ ሕማም ኢቦላ ንምግታእ በቲ ለበዳ ኣብ ዝተሃስያ ክልተ ዞባታት ናይ ምንቅስቓስ እገዳ ወሲኑ። ኣብ ቡርኪና ፋሶ ንሰራዊት እታ ሃገር ዒላማ ዝገበረ ሽበራዊ መጥቃዕታት እናዛየደ ይመጽእ ከም ዘሎ ተገሊጹ። ኣሜሪካን ካናዳን ናብ ሄይቲ ዝልእኽኦ ወተሃደራዊ ደገፍ ነቲ ኩነታት መሊሱ ዘጋድድ ምዃኑ ተሓቢሩ። ዝርዝር ዜና። ኣብ ዞባ ደቡብ መደባት ወፍሪ ምዕቃብ ማይን ሓመድን ንምዕዋት ተሳትፎ ኣካላት መንግስትን ህዝብን ክዓዝዝ ጻውዒት ቀሪቡ። ንጸብጻብ ወኪል ኤሪና ፊሊሞን ትካቦ፣ ያዕቆብ ገብረትንሳኤ። ኣብ ዞባ ደቡብ ፍርያምነት ሓመድን ትሕዝቶ ትሕተ ባይታዊ ማይን ብምህብታም ስነ ህይወታዊ ብዙሕነት ንምስሳን መደባት ምዕቃብ ማይን ሓመድን ብተሳትፎ ኩሉ ኣካል ሕብረተሰብ ብዝለዓለ ክስራሓሉ ጻውዒት ቀሪቡ። ኣብቲ ዞባ ሓላፊ ጨንፈር ምዕቃብ ማይን ሓመድን ልምዓት መስኖን ኣቶ ተኽለሃይማኖት ዘርኣይ ንኤሪና ኣብ ዝሃቦ ሓበሬታ፣ ብምውሃድን ተሳትፎን ኣካላት መንግስትን ህዝብን ኣድማዒ መደባት ምዕቃብ ማይን ሓመድን ክሰላሰል ምጽንሑ ብምጥቃስ፣ ሎሚ ዓመት ካብ ዝተወጠነ ልዕሊ 17,000 ሄክታር ናይ ምፍዋስ መደብ ዛጊት 56 ሚእታዊት ከም እተተግበረ ኣፍሊጡ። ማይን ሓመድን እንድየን፣ እሰን እየን እተን መሰረት ህይወትና። እተን ንበልዐን ኣብኣ እየን ዝፈርያ ማለት እዩ። በታ ንረኽባ ማይ፣ እታ ንበልዓ ኣብታ ሓመድ እያ ትፈሪ። ስለዚ መሰረት ህይወትና ስለ ዝኾነ፣ ኣገዳስነቱ ምዕቃብ ማይን ሓመድን በዚ ክንጥምቶ ኣለና ማለት እዩ። ተረኺብናዮ ቀሊል ትመስል እዩ፣ ተስኢንናዮ ከዓ ሳዕቤኑ ከቢድ እዩ ማለት እዩ። ስለዚ ኣገዳስነት ምዕቃብ ማይን ሓመድን ክንነብር ምእንቲ እንገብሮ ንጥፈታት እዩ። ናይ ለብዘበን ንኣብነት ንዛላ ምስራሕ፣ ንከቲ ምስራሕ፣ ንምልማዕ መሬት ብድምር ናይ 17,500 ሄክታር መደብ ሂብና ብማእቶታዊ ስራሕ ክስራሕ ክሳብ ሕጂ ከዓ 56 ሚእታዊት ናይዚ ተሰሪሑ ኣሎ፣ ወይ ከዓ 9,888 ሄክታር ከትሪ ተሰሪሕሉ ኣሎ፣ ዛላ ተሰሪሕሉ ኣሎ፣ ተመልሚዱ ኣሎ ማለት እዩ። ላዕለዋይ ሽፋን መሬት ብግቡእ እንተዘይተዓቂቡ፣ ጠንቂ ምጉዳል ሕርሻዊ ምህርትን ምብዳም መሬትን ብምዃን ንድኽነት ከቃልዕ ከም ዝኽእል ዝጠቐሰ ኣቶ ተኽለሃይማኖት፣ ኣብቲ ግቡእ ናይ ምዕቃብ ሓመድን ማይን ንጥፈታት ዝተኻየደሉ ከባቢታት፣ ኣብ መዳያት ሕርሻን ኣከባብን ጽቡቕ ውጽኢት ከም እተረኽበ ኣብሪሁ። ንሕርሻ ኣገዳሲ ዝኾነ ክፋል ገጽ መሬት እቲ ላዕለዋይ 30 ወይ 40 ሰንቲሜተር እዩ። እዚ ኢኻ ተኣፋፊ ንዝኾነ ናይ ደጋዊ ሓይሊ ማለት እዩ። ስለዚ ኣብዚ ስለ ነፍርየሉ እዩ ተኣፋፊ ትገብሮ። ኣብ ማይ እንተመጺኻ እውን ብተመሳሳሊ፣ ማይ ብቐሊሉ፣ ኩሉ ግዜ ናይ ዝናብ ማይ ብቐሊሉ ውሒዙ ክኸይድ ይኽእል እዩ። መሬት ማይ ኣይተፍእን እያ፣ መሬት ትኽዝን እምበር ኣይተፍርን እያ። ስለዚ ነቲ ብዝናብ ንረኽቦ ማይ ናብ መሬት ከም ዝስተ እንድሕር ደኣ ጌርናዮ፣ ኩሉ ግዜ ዓመት ሙሉእ እዩ ዘገልግለና እቲ ማይ ማለት እዩ። ስቕ ኢልካ እንተርኢኻዮ ከዓኒ ነቲ ዘሎ ካልእ ለኪምልና እዩ ዝኸይድ። ኣብ መወዳእታ ድማ እንበልዖን እንሰትዮን ምስ ህላወ ሓመድን ማይን ዝተኣሳሰረ ስለ ዝኾነ፣ ንዕቃብኦም ዕቱብ ንጥፈታት ምፍዋስ ማይ ኩዕታት፣ ምምድማድ መሬትን ምትካል ፈልስታትን ብሰፊሑ ክትግበር ኣዘኻኺሩ። እዚ ከምዚ ኢሉ እንከሎ፣ ሎብዘበን ክራማት፣ ብፍላይ ኣብ ወርሓት ሓምለን ነሓሰን ጽቡቕ ዝርግሐን ዓቐንን ዝነበሮ ዝናብ ስለ ዝሃረመ፣ 90 ሚእታዊት ካብተን ኣብቲ ዞባ ዝርከባ 150 ዲጋታትን 265 ራህያታትን ዝኣክል ማይ ኣዋህሊለን ከም ዘለዋ እቲ ሓበሬታ ብተወሳኺ ኣፍሊጡ። ኣብ ንኡስ ዞባ ኣቑርደት ኣብ መስርሕ ምምሃርን ምስትምሃርን ዘጋጥሙ ጸገማት ተለልዮም፣ ዓይነት ትምህርትን ብቕዓት ተምሃሮን ብምምሕያሽ ንጥፈታት ትምህርቲ ንምድንፋዕ ብ8 ጥቅምቲ ዋዕላ ተኻይዱ። ኣብቲ ዋዕላ ወከልቲ ትካላት መንግስቲ፣ ኣመሓደርቲ ከባቢ፣ መራሕቲ ሃይማኖት፣ ዓበይቲ ዓድን መምህራንን ተሳቲፎም ነይሮም። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ገብረ ሚካኤል ኣልኣዛር ኣብ ዘስምዖ ቃል፣ እቲ ቀንዲ ዕላማ ጠንቂ ምንቁልቋል ብቕዓትን ተሳትፎን ተምሃሮ ብግቡእ ኣለሊኻ መፍትሒ ንምንዳይ፣ ከምኡውን ተራ ሕብረተሰብ ኣብ ምቅላል ሕጽረታት ኣብያተ ትምህርቲ ክብ ንምባል ምዃኑ ጠቒሱ፣ ምክትታል ወለዲ ኣብ ዕቤት ተምሃሮ ልዑል እጃም ስለ ዘለዎ ብዝለዓለ ክድፍኣሉ ኣዘኻኺሩ። ሱፐርቫይዘር ኣብያተ ትምህርቲ ንኡስ ዞባ ኣቑርደት መምህር ዑስማን ዓብዱ ብወገኑ፣ ኣብቲ ንኡስ ዞባ ብዙሓት ናይ ትምህርቲ ዕድሚኦም ዝኣኸለ ቆልዑ ካብ መኣዲ ትምህርቲ ርሒቖም ከም ዘለዉ፣ መጠን ናይ ካልኣይ ደረጃ ትምህርቶም ዝዛዘሙ ተምሃሮ ከኣ ምስቲ ኣብ መባእታን ማእከላይን ደረጃታት ዘሎ ቁጽሪ ከም ዘይመጣጠን ብምሕባር፣ ዋዕለኛታት መፍትሒ ሓሳባት ከቕርቡ ትጽቢት ከም ዝግበር ገሊጹ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑምን ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂምን ብግዲኦም፣ ንኣገዳስነትን እዋናውነትን ናይቲ ዋዕላ ብምጥቃስ፣ ምምሕያሽ ብቕዓት ትምህርትን ምዕባይ ተሳታፍነትን ተምሃሮ ንውሱናት ኣካላት ጥራይ ዝግደፍ ዕማም ስለ ዘይኮነ፣ ኩሎም ኣካላት መንግስትን ሕብረተሰብን ብውህደት ክዋስኡ ጸዊዖም። ኣብ ንኡስ ዞባ ኣቑርደት ካብ ቅድመ ትምህርቲ ክሳዕ ካልኣይ ደረጃ ዝተዘርግሓ 37 ኣብያተ ትምህርቲ ኣብ ንጡፍ ስራሕ ይርከባ። ልዑል ተጻዋርነት ሕማም ቲቢ ዘጥረዩ ሕሙማት ተዓቒቦም ዝሕከምሉ ኣብ ዞባ ማእከል ዝርከብ ሆስፒታል መርሓኖ፣ ኣብ ሕውየት ናይቲ ሕማም ዝምስገን ኣበርክቶ ይገብር ከም ዘሎ ተሓቢሩ። ወኪል ኤሪና ዮናታን የዕብዮ ንዘዳለዎ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። ልዑል ተጻዋርነት ሕማም ቲቢ ዘጥረዩ ሕሙማት ተዓቒቦም ዝሕከምሉ ሆስፒታል መርሓኖ፣ ኣብ ሕውየት ናይቲ ሕማም ዝምስገን ኣበርክቶ ይገብር ኣሎ። ካብ 2019 ክሳብ 2021 ደቂሶምን ተመላሊሶምን ካብ ዝተሓከሙ ሕሙማት ቲቢ፣ 88 ሚእታዊት ከም ዝሓወዩ ሜዲካል ዳይሬክተር ናይቲ ሆስፒታል ኣቶ ገብረመስቀል በላይ ሓቢሩ። እቲ ሆስፒታል ኣገልግሎት ካብ ዝጅምር ኣብ ዝሓለፈ 11 ዓመታት ልዕሊ 300 ሕሙማት ተሓኪሞም ከም ዝሓወዩ ዝጠቐሰ ኣቶ ገብረመስቀል፣ ሕሙማት ብዘይካቲ ዝግበረሎም ሕክምናዊ ክንክን ኣብቲ ሆስፒታል ኣብ ዝጸንሑሉ ካብ ሓደ ዓመት ክሳብ ዓመትን ፈረቓን ንነፍሲ ወከፎም ወርሓዊ 1500 ናቕፋ ደገፍ ከም ዝግበር ኣረዲኡ። ክሳብ ሕጂ እዚ ሆስፒታል መዝጊቡ ዝመዝገቦም ሕሙማት 301 በጺሖም ኣለዉ። እዚ ማለት ካብ 2011 ወርሒ 6 ክሳብ ወርሒ 9 2022 ማለት እዩ። ሓደ ሕሙም ምስ ኣተወ ካብተን ካልኦት ዞባታት ተመርሚሩ ብጂን ኤክስፐርት ዝበሃል ተነጺሩ ምስ መጸ ኢና ኣብዚ ነደቅሶ። ካብ ሓደ ክሳብ ሽዱሽተ ወርሒ ዘሎ ግዜ ይሕከም። ነቶም ኣስመራን ከባቢኣን ዘለዉ ኣብ ወርሒ ወርሒ እናተመላለሱ ክረኣዩን ክፍወሱን ከለዉ፣ ነቶም ናብ ዞባታት ዝኸዱ ካብ ክልተ ክሳብ ሰለስተ ወርሒ መድሃኒቶም ሒዞም ይኸዱ። ኣብተን ዝተዋህቦም ቆጸራ እናተመላለሱ መርመራታት የካይዱን ሓኪም ድማ የሪኦምን። ነዞም ሆስፒታል ዝድቅሱ ጥራሕ ዘይኮነ፣ ዋላ ንተመላለስቲ ኣብ ወርሒ 1500 ናቕፋ ንመጓዓዓዚኦም ንምግቦም በቲ መንግስቲ ይወሃቦም እዩ። ኣቶ ገብረመስቀል ኣስዒቡ፣ ኣብቲ ሆስፒታል ዝጸንሐ ሕጽረታት ንምቅላል፣ ዘመናዊ ናውቲ ሕክምና፣ ከምኡውን ኣገልግሎታት ጸዓትን ጽሩይ ዝስተ ማይን ምውዳዱ፣ ኣብ ጽፈትን ስሉጥነትን ናይቲ ኣገልግሎት ዓቢ ኣበርክቶ ይገብር ከም ዘሎ ገሊጹ። ኣብ መወዳእታ ኣቶ ገብረመስቀል፣ ሕማም ቲቢ ብዘካቲ ከስዕቦ ዝኽእል ሞት፣ ኣብ ስድራ ቤታት ብቐሊል ዘይግመት ማሕበረ ቁጠባዊ ሃስያ ከም ዘኸትል ብምሕባር፣ ዜጋታት ኩነታት ጥዕናኦም ክፈልጡ፣ ምልክታት ናይቲ ሕማም ብዛዕባ ዝተራእዮም ድማ ናብ ዝምልከተን ወከልቲ ጥዕና ዓዲ ክሕብሩ ኣዘኻኺሩ። ሕማም ቲቢ ኣብታ መጀመርታ ተነጺሩ እንድሕሪ መጺኡ ክሓዊ ዝኽእል ሕሙም እዩ። ዋላ እቶም ኤችኣይቪን ዳያቤቲክን ሒዝዎም ኣብ ልዕሊኡ ቲቢ ዝውስኹ፣ እሶም እውን ኣብታ መጀመርታ ከይተረመሱ ከለዉ፣ ከይተዳኸሙ ማለት እየ፣ ከይተዳኸሙ ከይተረመሱ ከለዉ እንተመጺኦም ክሓውዩ ዝኽእሉ ሕሙማት እዮም። ሕብረተሰብ ክገብሮ ዘለዎ፣ ሓደ ሰብ እንድሕሪ ካብ ክልተ ሰሙን ንላዕሊ ይስዕል ኣሎ ወይ ኣብ ዝተፈላለየ ኣካላቱ ናይ ጽኪ ሕበጥ እንድሕሪ ይገብረሉ ኣሎ፣ ናብ ሕክምና ከይዱ ክምርመር ኣሎ። እዚኣ እታ ቀልጢፉ ምሕካም ምርኣይ፣ እንድሕሪ ተጻውሮ ዝገበረ ቲቢ ኮይኑ ቀልጢፎም ሰድዎ እሞ ኣብዚ ቀልጢፍና መድሃኒት ጀሚርና ናይ ሕውየት ተኽእልኡ ይዓቢ ማለት እዩ። ብደረጃ ሃገር ካብ 2017 ክሳብ 2021 መጠን ሕውየት ቲቢ 92 ሚእታዊት ከም ዝበጽሐ ኣብ ሚኒስትሪ ጥዕና ኣሃዱ ምቁጽጻር ሕማም ቲቢን ደውየን ኣቐዲሙ ምግላጹ ዝዝከር እዩ። ጨንፈር ሃማደኤ ዞባ ደቡብ ምስ ኣብ ንኡስ ዞባ ዓዲ ቀይሕ ዝነጥፉ ሰራሕተኛታት መንግስቲ ከምኡውን ኣመሓደርትን ኣካየድቲ ስራሕን 21 ምምሕዳራት ከባቢ ኣብ ምሕያል ዓቕምታት ደቂ ኣንስትዮ ዘተኮረ ርክብ ኣካይዱ። ሓላፊት እቲ ጨንፈር ወይዘሮ ሰናይት ኣፈወርቂ ኣበርክቶ ዓቕምን ክእለትን ዘጥረያ ውፉያት ኣባላትን መራሕቲ ስራሕን ኣብ ምድንፋዕ ንጥፈታት ማሕበር ክብ ንምባል ብዕቱብ ይስራሕ ከም ዘሎ ሓቢራ። ብዘይካዚ ኣፍልጦን ንቕሓትን ደቂ ኣንስትዮ ኣብ ሕጊ ንምብራኽ ዘጋጥመን ብድሆታት ንምምካት ከምኡውን ኣብ ጾታዊ ማዕርነት ዘተኮረ ጎስጓሳት ከም ዝካየድ ዝጠቐሰት ወይዘሮ ሰናይት፣ መርዓ ትሕቲ ዕድመን ክሽቦን ንምውጋድ ይስራሕ ከም ዘሎ ገሊጻ። ብደረጃ ንኡስ ዞባ ቁጽሪ ደቂ ኣንስትዮ ከም ኣመሓደርትን ኣካየድቲ ስራሕን ምምሕዳራት ከባቢ 90 ሚእታዊት ምብጽሑ መርኣያ ንቕሓት ሕብረተሰብን ብቕዓት ደቂ ኣንስትዮን ምዃኑ ብምሕባር፣ ንዝመረጸን ህዝቢ ብቑዕን ጽፉፍን ኣገልግሎት ንምሃብ ክተግሃን ናብ ዝለዓለ ሓላፍነት ንምስግጋር ክጽዕራን ኣተሓሳሲባ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብወገኑ፣ ደቂ ኣንስትዮ ኣብ ኩሉ መዳያት ብማዕርነት ይነጥፋ ምህላወን ኣዝዩ ዘተባብዕ ምዃኑ ብምሕባር፣ ንምሕያለን ምምሕዳራት ንኡስ ዞባ ምስ ሃማደኤ ተሓባቢሩ ከም ዝሰርሕ ኣረጋጊጹ። ተሳተፍቲ ብወገነን፣ ሃማደኤ ኣብቲ ንኡስ ዞባ ንምዕባለ ደቂ ኣንስትዮ ዝሕግዙ መሰልጠኒ ማእከላት ከዋድድ ተላብየን። ኣብ ንኡስ ዞባ ባረንቱ ዝነጥፉ ሰራሕተኛታት መንግስቲ ብ14 ጥቅምቲ ኣብ ዝተኻየደ ብጨንፈር ሃገራዊ ማሕበር ወለንታውያን ለገስቲ ደም ዞባ ጋሽ ባርካ ዝተወደበ ደም ናይ ምልጋስ መደብ 116 ከረጺት ደም ለጊሶም። ጸሓፊ እቲ ጨንፈር መምህር ተስፋይ ተኪኤ ኣብ ዝሃቦ ቃል፣ ብዝካየድ ዘሎ ውሁድ ጎስጓስ መረዳእታ ሕብረተሰብ ኣብ ልግሲ ደምን ኣገዳስነቱን እናበረኸ ብምምጽኡ፣ ቁጽሪ ለገስቲ ደም ዕብየት የርኢ ከም ዘሎ ገሊጹ። ለገስቲ ኣብ ዝሃብዎ ርእይቶ፣ ነቲ ብወለንትኦም ዝወሰድዎ ተበግሶ ኣብ መጻኢ እውን ብዝሓየለ መልክዑ ከም ዝቕጽልዎ ኣረጋጊጾም። ጨንፈር ሃገራዊ ማሕበር ወለንታውያን ለገስቲ ደም ዞባ ጋሽ ባርካ መረዳእታ ሕብረተሰብ ብምዕባይ፣ ባህሊ ወለንታዊ ልግሲ ደም ንምስራጽ ሓያል ጻዕሪ የካይድ ከም ዘሎ ይፍለጥ። ዝኸበርኩም ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። መንግስቲ ኡጋንዳ ኣብ ሃገሩ ተላቢዑ ዘሎ ሕማም ኢቦላ ንምግታእ በቲ ለበዳ ብዝተሃስያ ክልተ ዞባታት ናይ ምንቅስቓስ እገዳ ወሲኑ። ብመሰረት እቲ ውሳኔ፣ ነበርቲ ናይተን ዞባታት ካብ ከባቢኦም ከይወጹ ክኽልከሉ እንከለዉ፣ ካብ ካልእ ከባቢታት ናብተን ዞባታት ዝግበር ምንቅስቓስ እውን ተዓጊቱ ኣሎ። እዚ ን21 መዓልታት ዝጸንዕ ስጉምቲ፣ ኣብተን ክልተ ዞባታት ንዝካየድ ሃይማኖታዊ ይኹን ማሕበራዊ ምትእኽኻባት ዝኽልክል ምዃኑ እውን መንግስቲ ኡጋንዳ ሓቢሩ። ኣብ ኡጋንዳ ካብ ዝሓለፈ ወርሒ መስከረም ብዝተኸስተ ሕማም ኢቦላ ዛጊት 19 ሰባት ክሞቱ እንከለዉ፣ ኣስታት 60 ካልኦት ድማ ከም ዝተለኽፉ ጸብጻባት ጥዕና እታ ሃገር ይገልጹ። እዚ ሓድሽ ለበዳ ኣቐዲሙ ኣብ ኡጋንዳ ካብ ዝተላብዐ ተመሳሳሊ ሕማም ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ጸጥታዊ ቅልውላው ቡርኪና ፋሶ ብሰንኪ ግዳማዊ ምትእትታውን ተደጋጋሚ ዕልዋታትን እናኸረረ ኣብ ዝመጻሉ ዘሎ እዋን፣ ንሰራዊት እታ ሃገር ዒላማ ዝገበረ ሽበራዊ መጥቃዕታት እናዛየደ ይመጽእ ከም ዘሎ ተገሊጹ። እዚ ዝተሓበረ ትማሊ 16 ጥቅምቲ ኣብ ሰሜናዊ ሸነኽ እታ ሃገር ብዝተፈጸመ ሽበራዊ መጥቃዕቲ ወተሃደራት ዝርከብዎም 11 ሰባት ከም ዝተቐትሉ ድሕሪ ምቅልሑ እዩ። በቲ ናይ ሊብያ መጥቃዕቲ ሓያሎ ወተሃደራት ደሃዮም ጠፊኡ ብምህላዉ፣ ቁጽሪ ምዉታት ክዛይድ ከም ዝኽእል ይእመት ኣሎ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብ ዞባ ምዕራብ ኣፍሪቃ ዝንቀሳቐስ ሽበራዊ ዕጡቕ ጉጅለ ዳዕሽ ዘካየዶ ክኸውን ከም ዝኽእል ግና ግምታት ኣሎ። ልዕሊ ሓደ ሲሶ ግዝኣት ቡርኪና ፋሶ ኣብ ትሕቲ ቁጽጽር ሽበራውያን ከም ዘሎ ዝሕብሩ ጸብጻባት፣ ብዝካየድ ዘሎ ተደጋጋሚ ሽበራዊ መጥቃዕታት ኣሽሓት ሰባት ክቕተሉ እንከለዉ፣ ልዕሊ 2 ሚልዮን ድማ ካብ ኣባይቶም ከም ዝተመዛበሉ የረድኡ። ኣብ ሄይቲ ተኸሲቱ ዘሎ ኩሉ መዳያዊ ቅልውላዋት እናዓረገ ኣብ ዝኸደሉ ዘሎ እዋን፣ ኣሜሪካን ካናዳን ናብታ ካሪብያናዊት ሃገር ወተሃደራዊ ደገፍ ምልኣኸን ነቲ ኩነታት መሊሱ ዘጋድድ ምዃኑ ናይ ቀረባ ተዓዘብቲ ሓቢሮም። ኣሜሪካን ካናዳን መንግስቲ ሄይቲ ተፈጢሩ ንዘሎ ጸጥታውን ወተሃደራውን ጸገማት ንምብዳህ ዝሕግዝ ብርክት ዝበለ ኣጽዋር ከም ዝለኣኻ እየን ገሊጸን ዘለዋ። ይኹን እምበር፣ ዳርጋ ምሉእ ግዝኣት ሄይቲ ኣብ ትሕቲ ዕጡቓት ጉጅለታት ወዲቑ ብምህላዉ፣ እቲ ወተሃደራዊ ደገፍ ናብ ኢድ መንግስቲ ክኣቱ ከም ዘይክእል እዮም ንኩነታት እታ ሃገር ብቐረባ ዝከታተሉ ወገናት ዝገልጹ። ኣብ ሄይቲ ተፈጢሩ ዘሎ ጸጥታዊ፣ ወተሃደራውን ማሕበረ ቁጠባውን ቅልውላው ብቐንዱ ሳዕቤናት ግዳማዊ ምትእትታው ከም ዝኾነ ክሕበር ጸኒሑ እዩ። ከም ሳዕቤን ናይቲ ቅልውላዋት ኣብታ ሃገር ሕማም ሸሮኽ ክኽሰት ጀሚሩ ከም ዘሎን ዛጊት ብርክት ዝበሉ ሰባት በቲ ሕማም ከም ዝሞቱን እዩ ዝጥቀስ ዘሎ። ኣብ 2010 ኣብ ሄይቲ ተዋፊሩ ዝነበረ ዓቃብ ሰላም ሰራዊት ሕቡራት ሃገራት ኮነ ኢሉ ብዘስዓቦ ሕማም ሸሮኽ ልዕሊ 10,000 ሰባት ከም ዝሞቱ ኣይርሳዕን። ኣብ ደቡባዊ ምዕራብ ሩስያ ኣብ ልዕሊ ዝርከብ መደበር ታዕሊም ብዝተፈጸመ መጥቃዕቲ ፎኪስ ብረት ብውሕዱ 11 ወተሃደራት ከም ዝተቐትሉ ሚኒስትሪ ምክልኻል ሩስያ ኣፍሊጡ። በቲ ኣብ ኣውራጃ ቤሎጎሮድ ዝተኻየደ መጥቃዕቲ 15 ካልኦት ከም ዝቖሰሉ ዝሓበረ ኣፈኛ እቲ ሚኒስትሪ፣ ነቲ መጥቃዕቲ ዘካየዱ ክልተ ሰባት ብኡ ንብኡ ብኣባላት ሰራዊት ሩስያ ከም ዝተቐትሉ ኣረዲኡ። ነቲ መጥቃዕቲ ሽበራዊ ክብል ዝገለጸ እቲ ኣፈኛ፣ ፈጸምቱ ዜጋታት ኣባል ሕብረት ሶቭየት ናይ ዝነበረት ሃገር ምዃኖም ስም ከይጠቐሰ ሓቢሩ ኣሎ። ምስ ዩክሬን ኣብ እትዳወብ ኣውራጃ ቤሎጎሮድ ሽበራዊ መጥቃዕቲ ክካየድ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ሩስያ በቲ ጉዳይ ንዩክሬን ክትወቅስ ምጽንሓ የረድኡ። ዩክሬን ኣብ ዝሓለፈ ቀረባ ግዜ ኣብ ልዕሊ ድንድል ዞባ ክሬምያ ሽበራዊ መጥቃዕቲ ከም ዘካየደት ዝኸስስ መንግስቲ ሩስያ፣ ኣብ ዝተፈላለያ ከተማታታ ናይ መልሰ ግብሪ ደብዳብ የካይድ ከም ዘሎ ይፍለጥ። ቁጠባ ኣሜሪካ ናብ ደረጃ ዝሕታለ ከይወርድ ኣብ ዝስግኣሉ ዘሎ እዋን፣ ኣብታ ሃገር መጠን ዝቕባበ ናብ ልዕሊ 8.3 ሚእታዊት ከም ዝዓረገ ስታቲስቲካዊ ጸብጻባት ሓቢሮም። እቲ ኣሃዝ ኣብ ኣሜሪካ ኣብ ውሽጢ 40 ዓመታት እቲ ዝዓበየ ምዃኑ እዮም እቶም ጸብጻባት ዘረድኡ። ዋጋታት መሰረታዊ ጠለባት ህይወት ብናህሪ ይውስኽ ብምህላዉ፣ እቲ ዝቕባበ ኣብ ዝመጽእ ዓመት መሊሱ ክብ ክብል ከም ዝኽእል፣ ከም ሳዕቤኑ ከኣ ቁጠባ ኣሜሪካ ሓደጋ ዝሕታለ ከጋጥሞ ከም ዝኽእል ክኢላታት ስግኣቶም ይገልጹ ኣለዉ። መጠን ዕቤት ቁጠባ ዓለም ብሰንኪ ኲናት ዩክሬን፣ ክሊማዊ ምምዝባልን ጸጥታዊ ቅልውላዋትን እናንቆልቆለ ይመጽእ ከም ዘሎ ዝሕብሩ ጸብጻባት፣ ቁጠባ ናይተን ብኢንዱስትሪ ዝማዕበላ ሃገራት ሕልፊ ካልኦት ተሃስዩ ከም ዘሎ የረድኡ። ቁጠባ ጀርመን፣ ብሪጣንያን ፈረንሳን ዝርከበን ሓያሎ ሃገራት ኤውሮጳ ኣብ ውሽጢ ዝሓለፈ 30 ዓመታት ተራእዩ ዘይፈልጥ ምንቁልቋል ኣጋጢምዎ ከም ዘሎ እቶም ጸብጻባት ብተወሳኺ ይጠቕሱ። ብሰንኪ እቲ ተርእዮታት ኣብ 2023 መጠን ዕቤት ቁጠባ ዓለም ብኸቢድ ክህሰ ከም ዝኽእል ክኢላታት ይእምቱ። ኣብ ሶርያ ኣንጻር ወተሃደራዊ ህላወ ኣሜሪካ ዝግበር ተቓውሞታት እናዓበየ ኣብ ዝመጻሉ ዘሎ እዋን፣ ብ15 ጥቅምቲ ኣብ ሰሜናዊ ምብራቕ እታ ሃገር ኣብ ልዕሊ ዝርከብ መዓስከር ኣሜሪካ መጥቃዕቲ ሚሳይል ከም ዝተኻየደ ተቓሊሑ። በቲ መጥቃዕቲ ኣብ ህይወት ሰብ ንዝወረደ ክሳራታት ዝገልጽ ሓበሬታ እኳ እንተዘየለ፣ ኣንጻር ኣሜሪካ ዝካየድ ተቓውሞታት እናሓየለ ይመጽእ ከም ዘሎ ዘነጽር ምዃኑ ግና ናይ ቀረባ ተዓዘብቲ ይጠቕሱ። ኣብ ሶርያ ኣንጻር ወፍሪ ኣሜሪካ ዝቐንዐ መጥቃዕታት ክካየድ ናይ ፈለማ ከም ዘይኮነ ዝሕብሩ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ክወርድ ምጽንሑ የረድኡ። መንግስቲ ሶርያን መሻርኽቱ ዝኾና ሃገራትን ኣሜሪካ ሰራዊታ ክትስሕብ ተደጋጋሚ ጻውዒት ከቕርቡ ብምጽንሖም፣ እንተኾነ ግና ኣሜሪካ ነቲ ጻውዒት ጸማም እዝኒ ሂባቶ ከም ዘላ ይግለጽ። ቀንዲ ዕላማ ናይቲ ካብ 2014 ኣብ ሶርያ ዝካየድ ዘሎ ወተሃደራዊ ወፍሪ ኣሜሪካ ጸጋታት ምዝማት ምዃኑ ዘረድኡ ጸብጻባት፣ ብሰንኩ ሶርያ ካብ ጽላት ነዳዲ ክትረኽቦ ዝግባኣ ዝነበረ ልዕሊ 110 ቢልዮን ዶላር ከም ዝኸሰረት ይሕብሩ። ኣሜሪካ ጸጋታት ብሓፈሻ፣ ናይ ነዳዲ ድማ ብፍላይ ንምዝማት ኣብ ሶርያ እትገብሮ ወፍሪ መሊሳ ተስፍሖ ከም ዘላ እዩ ዝግለጽ። ጠንቅቲ ኣብ 2011 ኣብ ሶርያ ተኸሲቱ ዘሎ ጸጥታውን ወተሃደራውን ቅልውላው ግዳማዊ ምትእትታው ምዃኑ ክሕበር ጸኒሑ እዩ። ዜና ንምዝዛም ኣርእስታት ዜና ክንደግም። ኣብ ዞባ ደቡብ መደባት ምዕቃብ ማይን ሓመድን ክድፍኣሉ ጻውዒት ቀሪቡ። ኣብ ንኡስ ዞባ ኣቑርደት ንጥፈታት ትምህርቲ ንምድንፋዕ ዋዕላ ተኻይዱ። ሆስፒታል መርሓኖ ኣብ ሕውየት ሕማም ቲቢ ዝምስገን ኣበርክቶ ይገብር ኣሎ። መንግስቲ ኡጋንዳ ሕማም ኢቦላ ንምግታእ በቲ ለበዳ ኣብ ዝተሃስያ ክልተ ዞባታት ናይ ምንቅስቓስ እገዳ ወሲኑ። ኣብ ቡርኪና ፋሶ ንሰራዊት እታ ሃገር ዒላማ ዝገበረ ሽበራዊ መጥቃዕታት እናዛየደ ይመጽእ ከም ዘሎ ተገሊጹ። ኣሜሪካን ካናዳን ናብ ሄይቲ ዝለኣኽኦ ወተሃደራዊ ደገፍ ነቲ ኩነታት መሊሱ ዘጋድድ ምዃኑ ተሓቢሩ። ንሕጂ ዝተዳለወ ዜና በዚ ተፈጺሙ። ደሓን ዋዕሉ።